سلام سلام تختاتلتي channelنا كلينيك عقبت كم يلخم لما أنتكم كم تلمود نعخم يمهريو إلى حسبكم مدب حيزلكم مسئلخو عبني لما أنت مدبي نبزو حسابات زقود زلو لمدي مالتون كاب قبر حبو ويد ماسيقا ناس أنا خطوطو زحقزوكم حموش تميلاتات كحبر لكم يه قبر حبو أبابز حسابات تلميدو زلو تنك حدار تنك إيهوت كوينو زلو لمدس لزخوانا بزو حد حواتنا كابزي مدب تماحيرم كابزي لمدزي نخوصو نز مدب فلما لايك بمقوار جمرو از مدب كبصحهم نتدليوم سبات دما شير ግበሩሎም ንቻነልና ሰብስክራይብ ብምግባር ዝተፈላልዩ ናይ ጾታዊ ርክብ ናይ ጥዕና ናይ ፍቅርን ሓዳርን ኢንፎርሜሽን ትረኽቡሉ ቻነል ሰድራ ሁኑ እስካብ ናይ መደበይ ፍጻመ ምሳይ ጽንሑ ሰናይ ጻንሒት قدم إلى كم زحبر كلكم أبزح زجزة أبزح دك تبعتيون دك أنستيون بولفي جبر حبو ويد ماسيجا تتحيزهم يركبوا أزول فزي أب كلت يوم صوتا زحدرهم قدرات تلو أبدك تبعتيو أبجز صوتا وركب كتدخمو سنفتو سيب كتتحازو كابز جبركم نجارات جبر حبو تحدايو جبر حبو أبزي حد زفت مودي متلو كل حاتن مشان كتجمني خاليو جبر حبو بقداونات تعيمنا متلونا عند حساسنا زفت سام لمدس لزقنا نعم متلو جوادات بمقدا شنتي كتشانو ክትጽገሙ ትኽእሉ ኢኹም እዞም ጨዋዳታት እንተተጎዲኦም ድማ ኣብ ግዜ ጾታዊ ርክብ ቀልጢፍኩም ከተፍስሱ ዝገብር ልምዲ እዩ ካብዚ ብተወሳኺ ንደቂ ተባዕትዮ መኻን ክገብር ዝኽእል ልምዲ እዩ ኣብ ዝሓለፈ መደበይ ከም ዝሓበርኩልኩም ዘርኢ ደቂ ተባዕትዮ ተሰሪሑ ናብ ደገ ንኽወፅእ ናብ ደገ ዘብጽሕዎ ቱቦታት ብዝተፈላለዩ ነገራት እንተተጎዲኦም ወዲ መኻን ከም ዝኸውን ርኢና ነርና ብተመሳሳሊ ድማ ግብረ ሕቡእ ወይ ድማ ሴጋ ኣብ ናይ መትሎ ጨዋዳታት ጉድኣት ከብጽሕ ስለ ዝኽእል ግብረ ሕቡእ ወይ ድማ ሴጋ መኻን ክገብር ዝኽእል ሓደገኛ ልምዲ እዩ ካብዛ ሓሊፉ እዚ ልምዲ እዚ ኣብ ኣእምሮ ዘብጽሖ ጉድኣት ከቢድ እዩ እዚ ዝመጽእ ድማ ቅድም ኢለ ግብረ ሕቡእ ኣብ ግዜ ጾታዊ ርክብ ሰነፋት ከም ዝገብር ርኢና ነርና ነዚ ድማ ምኽንያቱ ግብረ ሕቡእ ኣብ ንፍጽመሉ ግዜ ሓደ ነገር እንዳሐሰብና ስለ ዝፍጸም ንኣብነት ናይ ጾታዊ ርክብ ቪድዮታት እንዳሐሰብኩም ወይ ድማ እንዳረኣኹም ናይ ጾታዊ ርክብ ቴክስት እንዳንበብኩም ስእሊ እንዳረኣኹም ክፍጸም ዝኽእል እዩ ግብረ ሕቡእ እዞም ነገራት ኣብ ኣእምሮኹም ዝቐርጽዎ ከቢድ በሰል ኣሎ ብፍላይ ግብረ ሕቡእ ክንፍጽም እንተለና ተሓቢና ቀልጢፍና ክንውድእ ስለንሐስብ ሰውነትና ኣእምሮና ነዚ ቅልጡፍ ዕግበት ስለዝለምድ ቀልጢፍካ ንምውዳእ ከቃልዕ ዝኽእል ከቢድ ልምዲ እዩ እዚ ድማ ናብ ንቡር ጾታዊ ርክብ ክትኣትዉ እንተለኹም ኣእምሮኹም ሰውነትኩም ከምኡውን መትለኹም ነቲ ቅልጡፍ ዕግበት ስለዝለመደ ቀልጢፍኩም ተፍስሱ ኢኹም ቪድዮታት ስእልታት እንዳረኣኹም ግብረ ሕቡእ ኣብ ትፍጽምሉ ግዜ ድማ ምስ ደቂ ኣንስትዮ ክትራኸቡ እንተኢልኩም መትለኹም ዘይለዓለሉ ዕድል ቀሊል ዝበሃል ኣይኮነን ብተወሳኺ ውልፍ ግብረ ሕቡእ ዝኾነ ወዲ ምስ ጓል ኣንስተይቲ ክራኸብ ይጽገም እዩ በይኑ ክኸውን ይመርጽ እቲ ካልእ ጉድኣት ግብረ ሕቡእ ድማ ንነብስኻ ንባዕልኻ ክትጸልእ ዝገብር ሕማቕ ልምዲ እዩ ግብረ ሕቡእ ድሕሪ ምፍጻምኩም ናብ ጣዕሳ ተኣትዉ ግብረ ሕቡእ ወይ ድማ ሴጋ ክትፍጽሙ እንተለኹም ናይ ዲፕሬሽን ስትረስ ሆርሞን ናብ ሰውነትኩም ይስደድ እዩ በዚ ድማ ህይወትኩም ከጽልአኩም ነብስኹም ክትጸልእዋ ብምግባር ነብስኻ እስካብ ምጥፋእ ካብ ሰብ ክትርሕቕ ብምግባር ህይወትኩም ዝገደደ መጽልእ ዝገብር ሕማቕ ልምዲ እዩ ስለዚ ነዞም ኩሎም ጉድኣታት ካብ ዘብጽሐልኩም ግብረ ሕቡእ ክትናገፉ ነዞም ቀጺለ ዝሕብረልኩም 5 ሜላታት ተጠቐሙ እቲ ቀዳማይ ካብ ግብረ ሕቡእ ወይ ድማ ሴጋ ንኽትወጹ ዝሕግዘኩም ሜላ ናይ ጾታዊ ርክብ ቪድዮታትን ካልኦት ተመሳሰልቲ ነገራት ምርኣይ ብምቁራጽ እዩ ናብ ግብረ ሕቡእ ዝዕድመኩም ቪድዮ ናብ ግብረ ሕቡእ ዝዕድመኩም ፎቶ ኣይትርኣዩ ኣብዝሓ ናይ ዝወልፊ ተጠቃዕቲ ዝኾኑ መናእሰያት ናብዚ ልምዲ ዝኣትዉ በዞም ቪድዮታት ስእልታት ብምርኣይ ስለዝኾነ ናብዚኦም ዘእትወኩም ፌስቡክ ኢንስታግራም ትዊተር ኮታስ ስምዒትኩም ዘለዓል ቪድዮ ፎቶ ናብ ዘለዎም ሶሻል ሚድያታት ብዘይ ምእታው ብኻሊእ ልምድታት ብምቕያር ካብ ዝወልፊ ክትርሕቑ ትኽእሉ ኢኹም ንኣብነት መጽሓፍ ብምንባብ ዝተፈላለዩ ሓደሽቲ ነገራት ብምልማድ ናይ ሶሻል ወልፍኹም ብምቕናስ ናብ ግብረ ሕቡእ ዝዕድምኹም ልምድታት ብምግዳፍ ካብ ግብረ ሕቡእ ሴጋ ክትርሕቑ ትኽእሉ ኢኹም ስለዝኾነ እቲ ቀዳማይ ካብ ዝወልፊ ክትርሕቑ ዝሕግዘኩም ሜላ ናብ ዝወልፊ ትሪገር ዝገብርኹም ሶሻል ሚድያ እንተኾይኑ ካብ ሶሻል ሚድያ ብምርሓቕ ናይ ጾታዊ ርክብ ቴክስት ብምጽሓፍ እንተኾይኑ ንዕኡ እውን ብምግዳፍ ብኻሊእ ህይወትኩም ክልውጥ ዝኽእል ልምዲ ብምቕያር ካብ ዝወልፊ እዚ ናጻ ክትወጹ ትኽእሉ ኢኹም ኣብ መበል ካልኣይ ንሪኦ ካብዚ ግብረ ሕቡእ ወይ ድማ ሴጋ ክትናገፉ ዝሕግዘኩም ሜላ ብዝተፈላለዩ ነገራት ንባዕልኹም ቢዚ ምግባር እዩ ግብረ ሕቡእ ዝፍጽሙ ሰባት ግዜ ዝበዝሖም ዝበዝሐ ግዚኦም በይኖም ዘሕልፍዎ ሰባት እዮም
ኣብዝሓ መንእሰያት ዝሰርሕዎ ነገር ኣብ ዘይህልወሉ ግዜ ናብዚ ልምዲ ይስሓቡ እዮም። ስለዚ ንባዕልኩም ብትምህርቲ ክኸውን ይኽእል፣ ብስራሕ ክኸውን ይኽእል፣ ምስ ማሓዙትኩም ግዜ ብምሕላፍ ክኸውን ይኽእል፣ ስፖርታዊ ምንቅስቃሳት ብምስራሕ ክኸውን ይኽእል፣ ኮታስ ብዝተፈላለዩ ነገራት ቢዚ ብምግባር ሓሳብኩም ናብ ካሊእ ክኸውን ብምግባር ካብ ዝወልፊ እዚ ክትርሕቁ ትኽእሉ ኢኹም። ቢዚ እንተኮይንኩም ንናይ ግብረ ሕቡእ ሓሳብ ግዜ ይህልወኩምን፣ ስለዚ ድማ ካብ ግብረ ሕቡእ ወልፊ ክትርሕቁ ትኽእሉ ኢኹም። ኣብ መበል ሳልሳይ ንሪኦ ካብ ዝወልፊ እዚ ካብ ግብረ ሕቡእ ሴጋ ንክትወፁ ዝሕግዘኩም ሜላ ድማ ንሰብ ሞያታት ብምዝራብ እዩ። እዚ ናይ ግብረ ሕቡእ ወልፍኩም ናብ ከቢድ ወልፊ እንተበፂሑ ኣፍቃሪት እንተሓዝኩም ዋላ ድማ እንተተመርዕኹም እውን ክለቀኩም ስለዘይኽእል ኣፍቃሪት ሒዝኩም ይኹን ተመሪዕኹም ምስአን ግዜ ካብ ምሕላፍ ኣብ በይንኩም ኣብ ሻወር ግብረ ሕቡእ ሴጋ ንክትፍፅሙ ዝዕድመኩም ሓደገኛ ልምዲ እዩ። በዚ ድማ በይንኩም ትረኽብዎ ዕግበት ካብ ምስአን ትረኽብዎ ዕግበት ዝበለፀ ይኾነልኩም እዩ። ኢቭን ምስአን ፆታዊ ርክብ ንከይትፍፅሙ ዝገብር ልምዲ እዩ። ግና እዚ ወልፊ እዚ ናብዚ ደረጃ ዝበፅሐ እንተኮይኑ ሓዳር ምግባር ኣፍቃሪት መሓዝ ካብ ዝወልፊ እዚ ንክትወፁ ኣይሕግዘኩምን። ንሳይኮሎጂስት ንሰብ ሞያ ተዛሪብኩም መፍትሒ ክትረኽብሉ ይግባእ። ዋላ ሓንቲ ዘሕፍር ነገር የብሉን። ብዙሓት ሰባት እንዳተጎድኡሉ ዝርከብ ኣብ በይንኩም ዘየለ ከቢድ ወልፊ ምዃኑ ፈሊጥኩም ናብ ሰብ ሞያ ክትከዱ ኣለኩም። ኣብ መበል ራብዓይ ንሪኦ ካብ ግብረ ሕቡእ ወይ ድማ ሴጋ ወልፊ ክትወፁ ዘሕግዘኩም ሜላ ምስ ሰባት ግዜ ክተሕልፉ ብምፍታን እዩ። ሰብ ኣብ ዝበዝሐሉ ዋዕሉ ቅድም ኢለ ከም ዝሓበርኩልኩም በይንኩም ምዃንኩም ነዚ ወልፊ ክትሓስቡ ይገብረኩም እዩ። በይንኩም ክትነብሩ እንተለኹም ናብዚ ወልፊ እዚ ናይ ምእታው ዕድልኩም ሰፊሕ ስለ ዝኾነ እንተተኻኢሉ ብዝኻልኩም ዓቕሚ ምስ ሰብ ዋዕሉ ሰብ ኣብ ዝበዝሐሉ ዋዕሉ በዚ ካብ ወልፍኩም ክትርሕቁ ትኽእሉ ኢኹም። ኣብ መበል ሓምሻይን ናይ መወዳእታ ንሪኦ ካብ ግብረ ሕቡእ ወይ ድማ ሴጋ ወልፊ ኣብ ዝሓፀረ ግዜ ክትናገፉ ዝሕግዘኩም ሜላ ኤክሰርሳይስ ምስራሕ እዩ። እዚ ብጣዕሚ ኣገዳሲ ሜላ እዩ። ኣብዚ ወልፊ ዘለኹም ሰባት ስፖርታዊ ምንቅስቃሳት ክትሰርሑ ኣለኩም። ጉያ ምጉያይ፣ ምሕማስ፣ ጂም ምስራሕ ወይ ድማ መስል ቢውልድ ምግባር፣ ኩዕሶ እግሪ ምፅዋት፣ ኮታስ ዝተፈላለዩ ስፖርታዊ ምንቅስቃሳት ክትሰርሑ ይሕበር እዩ። ምክንያቱ ድማ ንሰውነትኩም ብስፖርታዊ ምንቅስቃሳት እንተድኪምኩምዎ ናብ ግብረ ሕቡእ ናይ ምሕሳብ ዕድልኩም ዝነኣሰ እዩ ዝኸውን። ግብረ ሕቡእ ናይ ምፍፃም ዕድልኩም እውን ብጣዕሚ ንእሽተ እዩ ዝኸውን። ሰውነት እንተደኺሙ ዕረፍቲ ድቃስ እምበር ካሊእ ወልፊ ይደልን። ስለዝኾነ ኣብ ወልፊ ግብረ ሕቡእ ዘለኹም ኣሕዋትና ነዞም 5 ሜላታት ተጠቒምኩም ኣብ ዝሓፀረ ግዜ ካብ ዝወልፊ እዚ ክትናገፉ ትኽእሉ ኢኹም። ነዞም 5 ሜላታት ንምዝኽኻር ዝኣክል እቲ ቀዳማይ ካብ ግብረ ሕቡእ ዝዕድምኹም ነገራት ብምርሓቅ እዩ። ብፍላይ ኣብ ኣብዝሓ ደቂ ተባዕትዮ ብሰንኪ ሶሻል ሚድያ ናብ ዝወልፊ ስለተኣትዉ ካብ ሶሻል ሚድያ ብምርሓቅ ካልኦት ልምድታት ብምስራሕ ናይ ሶሻል ሚድያ ወልፍታትኩም ናብ መፅሓፍ ምንባብ ወይ ድማ ናብ ካልኦት ልምድታት ብምግባር ካብ ግብረ ሕቡእ ክትርሕቁ ትኽእሉ ኢኹም። እቲ ካልኣይ ሜላ ድማ ንባዕልኩም ቢዚ ብምግባር እዩ። ቢዚ እንተኮይንኩም ናብ ግብረ ሕቡእ ተሓስብሉ ግዜ ኣይህልውን። በዚ ድማ ካብ ግብረ ሕቡእ ክትርሕቁ ትኽእሉ ኢኹም። ኣብ መበል ሳልሳይ ርኢናዮ ዝነበርና ድማ ንሰብ ሞያታት ብምዝርራብ እዩ። ኣብ መበል ራብዓይ ርኢናዮ ዝነበርና ድማ ምስ መሓዙትኩም ምስ ሰባት ግዜ ብምሕላፍ ካብዚ ወልፊ ክትርሕቁ ትኽእሉ ኢኹም። ኣብ መበል ሓምሻይን ናይ መወዳእታን ዝረኣናዮ ካብ ግብረ ሕቡእ ክትወፁ ዝሕግዘኩም ሜላ ድማ ስፖርታዊ ምንቅስቃሳት ብምስራሕ እዩ። ሰውነትኩም ኣድክምዎ ካብ ግብረ ሕቡእ ክትርሕቁ ኢኹም። ናይ ግብረ ሕቡእ ሓሳብ ኣይህልወኩምን። ነዚ ኢለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። መደብና ናብ ብዙሓት ሰባት በፂሑ ኣብዚ ሕማቅ ወልፊ ዘለዎ ኣሕዋትና ካብዚ ወልፊ እዚ ንክወፁ ነዚ መደብ ላይክ ሼር ምግባርኩም ከይርሳእ። ንቻነልና ላይክ ሼር ሰብስክራይብ ብምግባር ዝተፈላለዩ ናይ ፆታዊ ርክብ፣ ናይ ጥዕና፣ ናይ ሓዳርን ናይ ፍቅርን ኢንፎርሜሽን ትረኽብሉ ቻነል ስድራ ሁኑ። ብኻሊእ መሃራይ መደብ ስካብ ንራኸብ ሰላምን ጥዕናን ንኩላትና ይቀኒየለይ።